ሰላምታና ካብ ስቱድዮ ሲኤም ኤክስትራ ሾው ብምቕዳም፣ ቻነልና ዘይከም ዝሓለፈ እዋናት ብሓድሽ ኣቀራርባ ፍልይ ዝበለ ትሕዝቶን ኣዳልያ ናባኹም ትመጽእ ኣላ። ብዘይናትኩም ተሳትፎ ግን ክትደምቕን ክትዕንብብን ስለ ዘይትኽእል፣ ከምቲ ልሙድ ላይክ፣ ሼር፣ ሳብስክራይብ ክትገብሩ ብምምሕጻን፣ ንሃናጺ ርእይቶታትኩምን ነቐፌታኹምን ብኽፉት ልቢ ክንቅበል ድልዋት ምዃንና እናገለጽና፣ ንሎሚ ናባኹም ንምባል ናብ ዝቐረብናዮ ዜናታት ክንሕልፈኩም ሰናይ ምክትታል። ኣብቲ ኣብ ጃፓን ዝካየድ ዘሎ ውድድራት ዙር ጃፓን፣ መዋእል ግርማይ ሎሚ ሶኒ 19 ጉንበት ቀዳማይ መድረኹ ኣብ ዘሰላሰለ ዙር ጃፓን 2025 መበል 13 ደረጃ ሒዙ ምስ ብሉጻት 20 ተቐዳደምቲ ውድድሩ ዛዚሙ። ኣብቲ ዓባይ ጉጅለ ብዘካየደቶ ቅጽበታዊ ውድድር ዝተዛዘመ ናይ መድረኽ ውድድር፣ ናሆም ዘርኣይ ብተመሳሳሊ ግዜ 34 ደረጃ ሒዙ ክዛዝም ከሎ፣ መትከል ኢዮብ ጋንታ ትረንጋኖ ከኣ 54 ደረጃ ሒዙ ውድድሩ ዛዚሙ። ኣብዚ ውድድር ዝሳተፉ ዘለዉ መንእሰያት ኤርትራውያን ተቐዳደምቲ ብሉጽ ምንቅስቓስ የካይዱ ምህላዎም ካብ ወከልቲ ጋንታታቶም ብዝወጸ ሓበሬታ ንምፍላጥ ተኻኢሉ ኣሎ። ንመበል 35 ግዜኡ ትማሊ ሰንበት 18 ጉንበት 2025 ኣብ ዝተኻየደ ውድድር ጉያ ማራቶን ሪም ሪጋ፣ ኦሎምፒካዊ ኤርትራዊ ኣትሌት ንጉሰ ኣምለሶም ውድድሩ ብ2 ሰዓትን 13 ደቂቕን 26 ካልኢትን ካልኣይ ብምዃን ዓቢ ዓወት ኣመዝጊቡ። ኣብቲ ልዕሊ 40,000 ተሳተፍቲ ዝግበር ሓደ ካብ ዓበይቲ ውድድራት ማራቶን ኤውሮጳ ዝኾነ ሬሚ ሪጋ ማራቶን ኣብ ላቲቫ እዩ ዝካየድ። ንሎሚ እምበኣር ብዛዕባ እዚ ነዚ ውድድር ካብ ቀዳማይ ተዓዋቲ ብ6 ካልኢታት ጥራይ ተበሊጹ ካልኣይ ደረጃ ዝሓዘ ኤርትራዊ ኣትሌት ንጉሰ ገለ ክንብለኩም። ኣብ ወርሒ ሕዳር 1986 ዝተወልደ ኣትሌት ንጉሰ ኣምለሶም ንሃገሩ ኤርትራ ብምውካል ኣብ ዝተፈላለየ ውድድራት ዝተሳተፈ ምኩር ኣትሌት እዩ። ኣብ 2010 ኣብ ቡሩንዲ ኣብ ዝተኻየደ ናይ ማእከላይ ምብራቕን ኣፍሪቃ ውድድራት ሰራዊት በኹሪ ሃገራዊ ውድድራቱ ዘካየደ ንጉሰ፣ ኣብ 2011 ኣብ ሪዮ ብራዚል ኣብ ዝተኻየደ ዓለም ለኻዊ ናይ ሰራዊት ቅነ ውድድር ንሃገሩ ብምውካል ውድድር ዘካየደ ንጉስ፣ ኣብቲ ብርክት ዝበሉ ተሳተፍቲ ዝነበሮ ውድድር 10,000 ሜትሮ 29 ደቂቕን 5 ካልኢትን ብዝኾነ ግዜ ናይ ራብዓይ ደረጃ ብምሓዝ እዩ ኣብቲ በኹሪ ኣህጉራዊ ውድድር ዘደንቕ ብቕዓት ኣንጸባሪቑ። ኣትሌት ንጉሰ ኣብ ዝቐጸለ ውድድራቱ ንዝነበሮ ናይ 10,000 ግዜ ውድድር ካብ ግዜ ናብ ግዜ ብምሕያሽ ኣብ 2012 ኣብ ለንደን ኣብ ዝተኻየደ ውድድራት ኦሎምፒክ ንሃገሩ ኤርትራ ብምውካል ተሳቲፉ። ኣብ ውድድራት ኦሎምፒክ ለንደን ሓያል ተወዳዳርነት ድማ ኣንጸባሪቑ። ኣብ ከተማ ኣስመራ ዝተወልደ ኣትሌት ንጉሰ ድሕሪ እቲ ኣብ ለንደን ኦሎምፒክ ዝተኻየደ ውድድር ኣብ ሓደ ካብዞም ዝዓበየ ውድድር ጉያ እግሪ ዓለም ውድድር ጉያ መሮል 2013 ናይ መጀመርያ ተሳትፎ ብምግባር መበል 61 ደረጃ ሒዙ ውድድሩ ዛዚሙ። ኣብ ተደጋጋሚ ዓበይቲ ውድድራት ብምስታፍ ተመክሮ ዝደለበ ኣትሌት ንጉሰ ኣብ 2013 ኣብ ሞስኮ ኣብ ዝተኻየደ ናይ ዓለም ናይ ኣትሌቲክ ኣብ ናይ 1,000 ሜትሮ ውድድራት ብምስታፍ ሻምናይ ደረጃ ሒዙ። ኣብዚ ውድድራት ዘመዝገቦም ዝነበረ ደረጃታት ናይ ግዜ ዓቐንን ኣዝዩ ብሉጽ ምዕባለታት ዘንጸባርቕ ዝነበረ ኣትሌት ንጉሰ ኣብ 2014 ኣብ ማራከሽ ሞሮኮ ኣብ ዝተኻየደ ናይ ቻምፒየን ውድድር ኣትሌቲክስ ኣፍሪቃ ኣብ ናይ 10,000 ሜትሮ ውድድር ቀዳማይ ኮይኑ ብምዕዋት ተሸላሚ ወርቂ ማዳልያ ብምዃን ባንዴራ ሃገሩ ብኽብሪ ኣብ ሰማያት ሞሮኮ ከተንበልብል ኣኽኢሉ። በዚ ዓወቱ ድማ ኣብ ተመሳሳሊ ቦታ ኣብ 2014 ኣብ ዝተኻየደ ውድድር ኣትሌቲክስ ኣህጉር ዓለም ምስ ኣፍሪቃውያን ኣሓቱ ኣብ ውድድር 5,000 ሜትሮ ንኣፍሪቃ ብምውካል ሳልሳይ ደረጃ ብምሓዝ ተዓዊቱ። ዓመታዊ ኣብ ዝተፈላለዩ ውድድራት ተሳቲፉ ዘየቋረጸ ንጉሰ ኣብ 2015 ኣብ ቤጂንግ ቻይና ኣብ ዝተኻየደ ውድድር ኣትሌቲክስ ዓለም ኣብ ናይ 10,000 ውድድር መበል 15 ደረጃ ብምሓዝ ዛዚምዎ። ኣትሌት ንጉሰ ኣብ 2016 ኣብ ብራዚል ኣብ ዝተኻየደ ውድድራት ኦሎምፒክስ ንሃገሩ ኤርትራ ብምውካል ንኻልኣይ ግዜኡ ተሳቲፉ። ኣብዚ ውድድር ካብ ሱታፌ ሓሊፉ ሓያል ናይ ተወዳድነት መንፈስ ብምንጽብራቕ ድማ ታሽዓይ ደረጃ ብምሓዝ ውድድሩ ፈጺሙ። ኣትሌት ንጉሰ ብዘይካ ውድድራት 5,000ን 10,000ን ኣብ ናይ ፍርቂ ማራቶን ውድድር እውን ካብ 2012 ጀሚሩ ይሳተፍ እዩ። ኣብ 2012 ኣብ ዝጀመረ ኣብ ዝተኻየደ ናይ ፍርቂ ማራቶን ውድድር 61 ደቂቕን 39 ካልኢትን ብምምዝጋብ ተዓዋቲ ናይቲ ውድድር ኮይኑ እዩ። ኣትሌት ንጉሰ ኣብ ውድድራት ፍርቂ ማራቶን ንኣትሌት ዘርእሰናይ ታደሰ ብምኽታል ኣብ ሰለስተ ዝተፈላለየ ኣጋጣሚታት ንውድድሩ ትሕቲ 1 ሰዓት ብምዝዛም ዓወታት ዘመዝገበ እንኮ ኣትሌት እዩ። ብተወሳኺ ኣትሌት ንጉሰ ኣብ 2014 ኣብ ዝተኻየደ ውድድራት ጉያ እግሪ ምስ ዘርእሰናይ ብምዃን ንኤርትራ ብምውካል ኣብ ዝገበሮ ውድድር ኣደናቒ ብቕዓት ብምንጽብራቕ ብድምር ነጥቢ ብሃገር ደረጃ ቀዳሞት ብምውጻእ ተዓወትቲ ወርቂ ማዳልያ ኮይኖም እዮም። እዚ ኣጋጣሚ ክሳብ ሕጂ እውን ብዝኾነ ኤርትራዊ ኣትሌት ዘይተደገመ ንኤርትራ ኣብ ደረጃ ወርቂ ዝተመዝገበ ታሪኽ ኮይኑ ተሰኒዱ ይርከብ። ኣትሌት ንጉሰ ብዘይካ ዝተጠቕሰ ዓወታት ኣብ ውድድራት ፍርቂ ማራቶን ኣቡዳቢ፣ ቻይናን ካልእን ዘመዝገቦ ዓወታት መርኣያ ናይቲ ዘለዎ ብሉጽነት እዩ። ኣብቲ ኣወዳት ፍርቂ ማራቶን ኣቡዳቢ ውድድሩ ብትሕቲ 1 ሰዓት ብምዝዛም ካልኣይ ደረጃ ዝሓዘ ኣትሌት ንጉሰ ብተወሳኺ ኣብ ሃገረ ቻይና ኣብ ዝተኻየደ ሓደ ውድድር ድማ ናይቲ ቦታ ክብረ ወሰን ብዝሰበረ ግዜ ተዓዋቲ ኮይኑ እዩ። ኣብ ዝሓለፉ ዓመታት ኣድህብኡ ናብ ውድድራት ማራቶን ዘሰጋገረ ምኩር ኣትሌት ንጉሰ ኣብ ትማል ሰንበት ዝተኻየደ ናይ ሪም ሪጋ ማራቶን ውድድር ካልኣይ ደረጃ ምሓዙ ንዝቕጽል ዓመታት ተወሰኽቲ ዓበይቲ ዓወታት ንኸመዝግብ ዓቕሚ ከም ዘለዎ ዘርኣየ ፍጻመ እዩ። ኣብ ቅንያት በዓል ናጽነት ዝተበርከተ ዓቢ ህያብ እዩ እሞ የቐንየልና። ኣትሌት ንጉሰ ደጊምና ኣገናዕ ኣገናዕ ንብል። ኣብ ዝሓለፈ ዓመት ኮኸብ ኣመዝጋቢ ሸቶ ግጥማት ቀዳማይ ዲቪዥን ኢትዮጵያ ዝኾነ ኤርትራዊ ዓሊ ሱሌይማን ሕጂ ኣብ መፋርቕ ምዝዛም ዝርከብ ናይዚ ዓመት ስፖርት ጸወታታት እውን ብተመሳሳሊ ንሰሌዳ ብሉጽ ኣመዝጋቢ ሸቶ ብ13 ጎላት ይመርሕ ኣሎ። ምስ ክለብ ሃዋሳ ዝጻወት ዓሊ ሱሌይማን ዝሓለፈ ሰንበት ኣንጻር እታ ሓንቲ ካብተን ዝበለጻ ጋንታታት ዝኾነት ቅዱስ ጊዮርጊስ ዘመዝግባ ብልጽቲ ሸቶ መዛረቢ ኣፍቀርቲ ውድድር ኮይና ኣላ። ናብ ናይ ወጻኢ ዜናታት ምስ ንሰግር፣ ሓደ ካብቶም ዓለምና ዘፍረየቶም ብሉጻት ኣሰልጣኒ ዝኾነ ፈረንሳዊ ሰልጣኒ ኣርሰናል ነበር ኣርሰን ቨንገር ዝሓለፈ ቅንያት ብዛዕባ ኣብ ውድድራት ኩዕሶ እግሪ ኤውሮጳ ዘሎ ናይ ኣካይዳ ስርዓት ሓደ ዝተፈለየ ርእይቶ ሂቡ ነይሩ። እዚ ንክለብ ኣርሰናል ንተኸታታሊ 49 ግጥማት ፕሪምየር ሊግ ከይተሰዓረት ክትግስግስ ብምግባር ክሳብ ሎሚ ዘይተደግመ ታሪክ ዝሰርሐ ሰልጣኒ፣ ብዛዕባ እቲ ንውድድር ጸወታታት ኤውሮጳ ሊግ ዝተዓወተት ጋንታ ብቐጥታ ናብ ግጥማት ቻምፒየንስ ሊግ ትሰግር ዝብል ሕጊ ማሕበር ኩዕሶ እግሪ ኤውሮጳ ከም ዘይድግፎ ገሊጹ። ቨንገር ኣብ መግለጺኡ፣ ተሳተፍቲ ግጥማት ቻምፒየንስ ሊግ ክለባት ኣብ ናይ ሃገራን ውድድራት ብዝገብርኦ ደረጃ እምበር ብዓወታት ካልእ ናይ ኤውሮጳ ውድድራት መሰረት ክግበር የብሉን ዝብል እዩ። በዚ ርእይቶ ዘይተሰማምዑ ብዙሓት ወገናት ኣንጻር ቨንገር ዝተፈላለየ ተቃውሞ ከስምዑ እንከለዉ፣ ርእይቶኡ ናይቲ ምስ ቨንገር ኣብ ብዙሕ ኣጋጣሚ ዝተገራጨወ ፖርቱጋላዊ ሰልጣኒ ጆሴ ሞሪኖ ግን መራኸቢ ብዙሃን ስሒቡ ይርከብ። ሞሪኖ ብዛዕባ ርእይቶ ቨንገር ተሓቲቱ ኣብ ዝሃቦ መግለጺ፣ "እስኪ ክሓተኩም፣ ነዚ ርእይቶ ዝሃበ ሰብ ኣብ ታሪኹ ዝኾነ ናይ ኤውሮጳ ዋንጫ ወሲዱ ድዩ?" ክብል ንርእይቶኡ ብሕቶ ድሕሪ ምጅማሩ መልሲ ኣይፋል እዩ። ስለዚ ሓደ ነዚ ውድድር ኤውሮጳ ሊግ ኮነ ቻምፒየንስ ሊግ ዘይዓተረ ሰልጣኒ ዝሃቦ ርእይቶ ተሰማዒ ክኸውን ኣይክእልን እዩ ክብል ኣብ ልዕሊ ቨንገር ባጫ ዝተሓወሶ መግለጺ ሂቡ። ኣብ መወዳእታ ኣብ ዜናታት ምዝውዋር ተጻወትቲ ዓለም ምስ ነድህብ ድማ ማንቸስተር ዩናይትድ ንኣካፋሊ ወልቭስ ዝኾነ ብራዚላዊ ኩንሃ ናብ መሳርዓ ክትጽንብሮ ተሰማሚዓ። ተዓዋቲት ፕሪምየር ሊግ እንግሊዝ ዝኾነት ሊቨርፑል ንሆላንዳዊ ተኸላኻላይ ፍሪምፖንግ ድሕሪ ምፍራማ፣ ሕጂ ድማ ናይ ጸጋም ክንፊ ተኸላኻላይ ቦርንማውዝ ዝኾነ ሃንጋርያዊ ከርከዝ ክተፍርም ኣብ ጫፍ በጺሓ ከም ዘላ ተሓቢሩ። ብተወሳኺ ሊቨርፑል ንኣካፋሊ ክለብ ባየር ሌቨርኩሰን ቪርትስ እውን ከተፈርም ዓቢ ምንቅስቓስ ተርኢ ከም ዘላ ተገሊጹ። ባርሴሎና ንብሉጽ ተጻዋታይ ያሚን ያማል ሓድሽ ኮንትራት ከም ዘቕረበትሉን ኣብዚ ሓድሽ ኮንትራት ድማ ናይ መፍረሲ ውዕል ዋጋ 1 ቢልዮን ዩሮ መጠን ከም ዝተተመነሉ ተገሊጹ። ብዘይካዚ ያማል ካብ ዝቕጽል ዓመተ ስፖርት ጀሚሩ ቁጽሪ 10 ማልያ እታ ክለብ ከም ዝወዲ ተሓቢሩ። ኣብ መስርሕ ዝውውር ጀርመናዊ ኣካፋሊ ቪርትስ ልዑል ተገዳስነት ኣሕዲራ ዝነበረት ማን ሲቲ ካብቲ መስርሕ ብምግላላ ጠመተ የዒንታ ናብ ኣካፋሊ ኖቲንግሃም ዝኾነ ዋይት ጊብስ ኣድሂባ ከም ዘላ ተገሊጹ። ኣሰልጣኒ ሃገራዊት ጋንታ ብራዚል ኮይኑ ዝተመዘዘ ካርሎ ኣንቸሎቲ ንናይ ቅድም ተጻዋታይ ብራዚልን ክለባት ኤሲ ሚላን ማድሪድ ዝኾነ ካካ ከም ምክትል ኣሰልጣኒ ብምዃን ምስኡ ሓቢሩ ክሰርሕ ዕድመ ከም ዘቕረበሉ ተሓቢሩ። ንዝቐረበሉ ዕድመ ክሳብ ሕጂ መልሲ ከም ዘይሃበ ዝተገልጸ ካካ ንጻውዒት ናይ ቅድም ኣሰልጣኒኡ ዕሽሽ ክብሎ ከም ዘይክእል ቀረብቱ የረድኡ። መደብና ክሳብ መወዳእታ ብምክትታልኩም ደጊምና እንዳመስገና፣ ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩም ደገፍኩም ኣይፈለየና እንዳበልና ንሎሚ ዘዳለናዮ ትሕዝቶ ኣብዚ ንዛዝም። ሰላም።